ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ እየ። ምክትታልኩም ብምዕዳም ቀንዲ ነጥብታት ዜና እስዕብ። ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ መስራቲ ጉባኤ ኣቃኒዑ። ኣብ ዞባ ጋሽ ባርካ ውጽኢት ሃገራዊ መርመራ ሻሙናይ ክፍሊ ዕብየት ኣርእዩ። ኣብ ንኡስ ዞባ ዓዲ ቀይሕ ወፍሪ ክታበት ኣንቅጺ ጽቡቕ ይሰላሰል ኣሎ። ሰሜን ኮርያ ኣብ ገስጋስ ኒኩሌሳዊ መደባታ ወሳኒ ክትብል ዝገለጸቶ ፈተነ ኣጽዋር ኣካይዳ። ብዛዕባ ስደተኛታትን ተመዛበልትን ዝዝቲ ኣህጉራዊ ዋዕላ ዝመጽእ ሰሙን ክካየድ ምዃኑ ተገሊጹ። ባይቶ ብሪጣንያ ንእማመ ምውጻእ ሃገሩ ብዝምልከት ድምጹ ክህብ ኤውሮጳዊ ሕብረት ጸዊዑ። ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ ሎሚ 14 ታሕሳስ ኣብ ኣስመራ ኣዳራሽ ሃኮሰኤ መስራቲ ጉባኤ ኣቃኒዑ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ማዕድን ኣቶ ኣለም ክብረኣብ ኣብ ዘስምዖ መኽፈቲ ቃል፣ ኣብ እዋን ሓርነታዊ ቃልሲ ኣብ ኤውሮጳ ዝነብሩ ዝነበሩ ኤርትራውያን ሞያውያን ስነ ምድሪ ብቑጽሪ ውሑዳት እኳ እንተነበሩ፣ ኣብ ፈስቲቫል ቦሎኛ እናተራኸቡ ኣበርክቶኦም ኣብ ሃገራዊ ሓርነታዊ ቃልሲ ብዛዕባ ዘዕዝዝሉ መንገዲ ይዝትዩን ተበግሶታት ይወስዱን ከም ዝነበሩ ብምጥቃስ፣ ምስረታ ማሕበር ተደናጉዩ እኳ እንተኾነ፣ ኣብዚ ኣቲናዮ ዘለና መድረኽ እዋናውን ደራኽን ተራ ከም ዝህልዎ ገሊጹ። ብድሕሪ እዚ ተሳተፍቲ ኣብ ንድፊ ቅዋም ማሕበርን ትሕዝቶ ዓንቀጻቱን፣ ከምኡ እውን ኣብ መስርሕ ምርጫ ኣካየድቲ ኣካልን ቦርድ ኣማኸርትን ብሰፊሑ ዘትዮም። ኣብቲ ኣጋጣሚ ምስ መጽናዕትታት ስነ ምድርን ዕደናን ዝተተሓሓዙ፣ ኣብ ምምዕባል ዓቕሚ ሰብ፣ ከምኡ እውን ስነ ምድሪ ጠቀስ ምርምራት ዘተኮሩ ኣስተምህሮታትን መጽናዕታዊ ጽሑፋትን ቀሪቦም። ኣቦ መንበር ኣሰናዳኢት ሽማግለ ናይቲ ጉባኤ ዶክተር ሰይፈ ብርሃነ ምስ ኤሪና ኣብ ዘካየዶ ቃለ መሕትት፣ ቀንዲ ዕላማ ምምስራት ማሕበር ድሕሪ ምብራህ፣ ነዚ ዕላማ እዚ ንምስማር ምስ ካልኦት ሃገራውያን ሞያውያን ማሕበራትን ኣካላት መንግስትን ብውህደት ከም ዝስራሕ ኣረጋጊጹ። እቲ ቀንዲ እንታይ እዩ? እቲ መጀመርያ ዕደናሲ ሓደ ዓቢ ናይ ቁጠባ ጽልዋ ክህልዎ እዩ ንኤርትራ። ኣለዎ ሕጂ፣ ኣጸቢቑ ከኣ ክህልዎ እዩ። ሕጂ ነዚ ውህደት ንምፍጣር እዩ። ምስ መንግስቲ ኣካላት፣ ምስተን ኩባንያታት፣ ምስተን ዩኒቨርሲቲታት ክኾን። ሕጂ እዘን ኩሉ ተጣሚርካ ኢኻ፣ ውህደት ጌርካ ኢኻ ክተማዕብሎ ትኽእል። ኣብ ኮሌጅ ማይ ነፍሒ ተሓጋጋዚት መምህር መንእሰይ ልዋም ኣሰፋው ኣብ ዝሃበቶ ርእይቶ፣ ምምስራት ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ ኣገዳሲ እኳ እንተኾነ፣ ንዝያዳ ኣድማዕነት በዚ ዓውዲ እዚ ንዝመሃሩ ዘለዉ ዜጋታት ኣድህቦ ሂቡ ክነጥፍ ተላብያ። ኣገዳስነት ናይዚ ማሕበር፣ መንእሰያት ዓውዶም ፈሊጦም ኢንስፓየርድ ኮይኖም ነቲ ዓውዶም ብግቡእ ክሕዝዎ ይጠቕመና። ካልእ ኸኣ ንኻልእ ሪሰርች ይኹን ካልእ ነገራት፣ ኣብ ኣስፊሖም ንኽሰርሑ፣ ክሕግዞም ይኽእል። ብፍላይ ነቶም ኣብ ኮሌጃት ዘለዉ ተምሃሮ ኣበርቲዖም ንኽሰርሑ፣ ዘድልዮም ቀረባት ንኽቐርብሎም፣ እንዳመፁ ጎስጓስ እንዳገበሩ ተስፋታት ክህብዎም፣ እስታት፣ ከማልኣሉ እዩ። ኣብ መወዳእታ ጉባኤኛታት ሓሙሽተ ዝኣባላታ ፈጻሚት ሽማግለ መሪጾም። ሃገራዊ ማሕበር ሞያውያን ስነ ምድርን መሃንድሳት ዕደናን ኤርትራ ካብ 19 ሕዳር 2019 ኣትሒዙ ብዝምልከቶ ቤት ጽሕፈት መንግስቲ ወግዓዊ ተፈላጥነት ዝረኸበ ሞያዊ ማሕበር እዩ። ኣብ ዞባ ጋሽ ባርካ ውጽኢት ሃገራዊ ምርመራ ሻሙናይ ክፍሊ ኣብ ዓመተ ትምህርቲ 2018-2019 ምስቲ ቅድሚኡ ዝነበረ ዓመት ብምንጽጻር ዕብየት ከም ዘርኣየ ብ11 ታሕሳስ ኣብ ከተማ ባረንቱ ኣብ ዝተኻየደ ገምጋም ተገሊጹ። ኣወሃሃዲ ሃገራዊ መርመራ ሻሙናይ ክፍሊ ኣብቲ ዞባ ወይዘሮ ስላስ ኣስመላሽ ኣብ ዘቕረበቶ ጸብጻብ፣ ብደረጃ ዞባ 8060 ተምሃሮ ከም እተፈተኑን 52 ሚእታዊት ከም ዝሓለፉን ብምጥቃስ፣ ካብቲ ናይ ዓመተ ትምህርቲ 2017-18 ውጽኢት ናይ 4 ሚእታዊት ዕብየት ከም እተመዝገበ ኣብሪሃ። እቲ ምምሕያሽ ፍረ ናይቲ ክካየድ ዝጸንሐ ሓያል ጻዕሪ ምዃኑ ጠቒሳ ድማ፣ ኣብ መጻኢ እውን ጠንቂ ትሑት ውጽኢት ተለልዩ፣ ነቲ ውጽኢት ንምብራኽ ብዝሓየለ ውህደት ክስራሕ ከም ዝግባእ ኣዘኻኺራ። ኣብ ሚኒስትሪ ትምህርቲ ሓላፊ ሃገራዊ መርመራ መምህር ሃብተ ኣስፍሃ ብወገኑ፣ ኣብ ዓመተ ትምህርቲ 2018-19 ብደረጃ ሃገር ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ 51,121 ተምሃሮ፣ እተን 25,764 ደቂ ኣንስትዮ ምዃነን፣ ካብ ጠቕላላ ብዝሒ ድማ 3,651 ልዑል ነጥቢ ከም ዘመዝገቡ ብምግላጽ፣ ነቲ ውጽኢት ንምምሕያሽ ዕቱብ ስራሕ ከም ዘድሊ ኣስሚሩሉ። ዋና ዳይረክተር ክፍሊ ሓፈሻዊ ትምህርቲ ኣቶ ሙሳ ናይብን ኣብ ዘስምዖ ቃል፣ መስርሕ ምምሃርን ምስትምሃርን ምምሕያሽ ሓላፍነት ኩሉ ኣካል መንግስትን ሕብረተሰብን ስለ ዝኾነ፣ ልዑል ኣተኩሮ ክግበረሉ ኣተሓሳሲቡ። ኣብ ንኡስ ዞባ ዓዲ ቀይሕ ብ7 ታሕሳስ ዝጀመረ ወፍሪ ክታበት ኣንቅጺ ጽቡቕ ይሰላሰል ከም ዘሎ ወኪል ኤሪና ሓቢራ። ኣብቲ ዕለት ኣብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ልዕሊ 2,100 ተምሃሮ ክኽተቡ እንከለዉ፣ ኣብ ኩለን ኣብያተ ትምህርቲ ይቕጽል ከም ዘሎ ክፍለጥ ተኻኢሉ ኣሎ። እዚ ንተምሃሮ ኮሌጅ ኣብ ግምት ብምእታው ኣቐዲሙ ዝተጀመረ መደብ፣ ካብ 15 ታሕሳስ ኣብ ዝተፈላለያ ትካላት ጥዕና ንኹሉ ኣብ ክሊ ዕድመ 1 ክሳብ 30 ዓመት ዝርከብ ነባሪ ንኽወሃብ ጽፉፍ ምድላዋት ተገይሩ ከም ዘሎ ሜዲካል ዳይረክተር ሆስፒታል ዓዲ ቀይሕ ዶክተር በሃበሎም ሚኪኤል ሓቢሮም። እቲ ወፍሪ ኣብ 46 ነቑጣታትን 24 ኣብያተ ትምህርትን ከም ዝካየድ፣ መኪና ኣብ ዘይተኣትዎ ከባቢ ምብራቓዊ ኣጻድፍ ድማ ብመጽዓኛ ክሽፈን ምዃኑ ዝገለጸ ዶክተር በሃበሎም፣ ተራ ኣመሓደርቲ ከባቢ ክዓዝዝ ኣዘኻኺሮም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብጊዱ፣ እዚ ኣገዳሲ መደብ ኣብ ግዚኡ በቲ ዝግባእ ጽፈትን ብቕዓትን ንኽሰላሰል ኣመሓደርትን ካልኦት መሓውራት መንግስትን ምስ ሰብ ሞያ ጥዕና ክደጋገፉ ተላብዮም። ሃገራዊ ወፍሪ ክታበት ኣንቅጺ ኣብ ዞባታት ማእከል፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ካብ 15 ክሳብ 30 ሕዳር ከም እተኻየደ ይዝከር። ኣብ ኣፍዓበት መደብ ምጥርናፍ ዓድታት ንምዕዋት ክካየድ ኣብ ዘለዎ ጻዕሪ ዝዘተየ ዋዕላ ብ10 ታሕሳስ ተኻይዱ። ኣብቲ ዋዕላ ኣባላት ምምሕዳር ንኡስ ዞባ፣ ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ ኣባላት ባይቶን ዓበይቲ ዓድን ከምኡውን ኣብቲ ንኡስ ዞባ ዝነጥፉ ወከልቲ ሚኒስትርታትን ካልኦት ኣካላትን ተሳቲፎም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኖር ረጅብ ኣብ ዘስምዖ ቃል፣ መነባብሮ ህዝቢ ንምምሕያሽ መንግስቲ ኣበጋጊስዎ ዘሎ መደባት ልምዓት ውጽኢታውነቱ ንኽረጋገጽ ምጥርናፍ ዓድታት ብዝተጸንዐ ኣገባብ ብሰፊሑ ክድፍኣሉ ጸዊዑ። ተሳተፍቲ ብወገኖም ኣብ 2015 ዝተኻየደ ምጥርናፍ ብግቡእ መጽናዕቲ ዘይተደገፈን ምክትታል ዘይተገብረሉን ስለ ዝነበረ፣ ከምቲ ዝድለ ኣድማዒ ከም ዘይነበረ ብምሕባር፣ ኣብቲ ብሕጂ ዝሰላሰል ተመሳሳሊ መደባት ወከልቲ ህዝቢ ብፍላይ ኣነባበርቲ ዓድታት ቀንዲ ተሳተፍቲ ክኾኑ ከም ዝግባእ ሓቢሮም። ኣብ መወዳእታ ድማ እቲ ንምጥርናፍ ዝምረጽ ቦታ ምቹእን ተቐባልነት ዝረኸበን ክኸውን ርእይቶ ኣቕሪቦም። ኣብ ሃገርና ዝሰላሰል ዘሎ መደባት ህንጸትን ልምዓትን ንብሩህን ጭቡጥን መጻኢ ዝእምት ምዃኑ ናብ ቦታታት ልምዓት ዑደት ዘካየዱ መንእሰያት ሰራሕተኛታት ንኡስ ዞባታት ዓዲ ቀይሕን ሰንዓፈን ገሊጾም። እቶም ብ11 ታሕሳስ ዲጋታት ሎጎን ምስላምን ከምኡውን ኣብቲ ከባቢ ዝሰላሰል ዘሎ ንጥፈታት ሕርሻዊ ልምዓት ኣብ መስርሕ ህንጸት ዝርከብ መስመር ደቀምሓረ ተራእምኒ ከምኡውን ኮሌጅ ማይ ነፍሒ ዝበጽሑ 120 መንእሰያት ብዝረኣይዎ ሓበን ከም እተሰምዖም ገሊጾም። ኣካየድቲ ናይቲ ፕሮጀክትታት ሰብ ሞያን ድማ ንዝካየድ ዘሎ መደባት ህንጸት ዲጋታት፣ መፍረ ጥሪትን ትካል ምምስራሕ ጸባን ገስጋሱን ዝምልከት ሰፊሕ መብርሂ ድሕሪ ምሃብ፣ እቲ ተረኺቡ ዘሎ ውጽኢት ንብቕዓት ኤርትራዊ መንእሰይ ዝምስክር ህያው ኣብነት ምዃኑ ገሊጾምሎም። ዑደተኛታት ንኤሪና ኣብ ዝሃብዎ ርእይቶ፣ እቲ ፕሮጀክትታት ንስትራቴጂያዊ ኣጠማምታን ተወፋይነትን ህዝብን መንግስትን ዘንጸባርቕ ምዃኑ ብምጥቃስ፣ ከምዚ ዓይነት ኣገዳሲ ዑደታት በብደረጅኡ ክድፍኣሉ ኣዘኻኺሮም። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ሰሜን ኮርያ ኣብ ገስጋስ ኒውክሌሳዊ መደባታ ወሳኒ ክትብል ዝገለጸቶ ዛጊት እንታይ ምዃኑ ዘይተሓበረ ፈተነ ኣጽዋር ከም ዘካየደት ኣፍሊጣ። እዚ ብ13 ታሕሳስ ዝተኻየደ ፈተነ ክሩዝ ሚሳይል ክኸውን ተኽእሎ ከም ዘሎ ምስታ ሃገር ቅርበት ዘለዎም ወገናት ይእምቱ። ሰሜን ኮርያ ኣብ 7 ታሕሳስ እውን ኣገዳሲ ክትብል ዝጠቐሰቶ ተመሳሳሊ ፈተነ ከም ዘካየደት ዝሕብሩ ጸብጻባት፣ እዚ ተደጋጋሚ ፈተነታት ክሃድእ ተስፋ ተገይርሉ ንዝጸንሐ ቅልውላው ሓውሲ ደሴት ኮርያ ናብቲ ዝነበሮ ከይመልሶ ስግኣቶም ይገልጹ። ምምሕዳር ፕረዚደንት ዶናልድ ትራምፕ ተቋሪጹ ዘሎ ዲፕሎማስያዊ ርክባት ሓውሲ ደሴት ኮርያ ንምብርባር ዕቱብነት ከም ዘየርኣየ እትወቅስ ሰሜን ኮርያ፣ ኑክሌሳዊ ንጥፈታት ከተሐይሎ ከም እትኽእል እያ ከተጠንቅቕ ጸኒሓ። ኣብ ወርሒ ለካቲት 2019 ኣብ መንጎ ፕረዚደንታት ዶናልድ ትራምፕን ኪም ዮንግ ኡንን ኣብ ከተማ ሃኖይ ቪየትናም ድሕሪ ዝተኻየደ ዝጥቀስ ውጽኢት ዘይተረኽቦ ዘተ፣ ጉዳይ ሓውሲ ደሴት ኮርያ ተወንዚፉ ከም ዘሎ ይግለጽ። ብዛዕባ ስደተኛታትን ተመዛበልትን ዝዝቲ ናይ ፈለማ ኣህጉራዊ ዋዕላ ዝመጽእ ሰሙን ኣብ ስዊዘርላንዳዊት ከተማ ጀኔቭ ክካየድ ምዃኑ ውድብ ሕቡራት ሃገራት ኣፍሊጡ። ኣብዚ ካብ 16 ክሳብ 18 ታሕሳስ ዝሰላሰል ዋዕላ ብርክት ዝበሉ መራሕቲ ሃገራትን መንግስታትን ከምኡውን ኣህጉራውያን ማሕበራትን መሻርኽቲ ትካላትን ክሳተፉ ምዃኖም ተገሊጹ። ቀንዲ ዕላማ ናይዚ ብዓይነቱ ናይ መጀመርያ ምዃኑ ዝግለጽ ዘሎ ኣህጉራዊ ዋዕላ ብሰንኪ ባህርያውን ሰብ ሰርሖን ጸገማት ተመዛቢሎም ንዘለዉ ሚልዮናት ሰባት ንምርዳእ ምዃኑ ሕቡራት ሃገራት ኣፍሊጡ ኣሎ። ብደረጃ ዓለም ሰብኣዊ ረድኤት ናይ ዝጽበዩ ሰባት ቁጽሪ ኣብ 2020 ናብ 168 ሚልዮን ክድይብ ከም ዝኽእል እቲ ውድብ ኣብ ዝሓለፈ ቀረባ መዓልታት ኣብ ዘውጽኦ ጸብጻብ ምእማቱ ይርሳዕን። ብገምጋም ሓደ ካብ 45 ሰባት ነቲ ተርእዮ ከም ዝቃላዕ ብምጥቃስ ንምሕጋዞም 29 ቢልዮን ዶላር ከም ዘድሊ እዩ እቲ ውድብ ጠቒሱ ዘሎ። ዝሓለፈ ዓመት ህጹጽ ረድኤት ናይ ዝጽበዩ ሰባት ቁጽሪ 146 ሚልዮን ምንባሩ ዝጠቕሱ ጸብጻባት፣ ጸጥታዊ ዘይምርግጋእን ክሊማዊ ለውጢ ዘስዕቦ ባህርያዊ ሓደጋታትን ካብ ቀንዲ ጠንቅታት ናይዚ እናወሰኸ ዝመጽእ ዘሎ ተርእዮ ምዃኖም ሓቢሮም። ሶርያ፣ የመን፣ ደቡብ ሱዳን፣ ሶማል፣ ሚያንማር፣ ኣፍጋኒስታን፣ ቬኔዙዌላን ገለ ሃገራት ሳሕለ ሰሃራን ብብዝሒ ተጸበይቲ ረድኤት ካብ ዘለወን ሃገራት ዓለም ምዃነን ሕቡራት ሃገራት ኣብ ዘውጽኦ ጸብጻብ ጠቒሱ ኣሎ። ባይቶ ብሪጣንያ ንእማመ ምውጻእ ሃገሩ ብዝምልከት ኣብ ዝሓለፈ እዋን ድምጺ ክህብ ኤውሮጳዊ ሕብረት ብ14 ታሕሳስ ጸዊዑ። ምስ ብሪጣንያ ስምምዓት ክኽትም ቅሩብ ከም ዘሎ ዝገለጸ እቲ ሕብረት፣ ባይቶ እታ ሃገር ጠቕሊላ እትወጸሉ ግዜ ንዘነጽር እማመ ከጽድቖ ጸዊዑ ኣሎ። ብ12 ታሕሳስ ኣብ ዝተኻየደ ሓፈሻዊ ምርጫ ብገፊሕ ዝተዓወተ ቀዳማይ ሚኒስተር ቦሪስ ጆንሰን፣ ብሪጣንያ ዝመጽእ 31 ጥሪ 2020 ብዘይጥርጥር ካብ ኤውሮጳዊ ሕብረት ክትወጽእ ምዃና እዩ ዝእመት። ዓወት ቀዳማይ ሚኒስተር ጆንሰን፣ ኤውሮጳዊ ሕብረት ምስ ብሪጣንያ ሓደስቲ ስምምዓት ክኽትም ባይታ ከም ዘጣጥሕ ዝገልጹ ሰብ መዚ እቲ ሕብረት፣ ናይ ምውጻእ መደብ ኣብ እዋኑ ክዛዘም ከም ዝኽእል ኣሚቶም ኣለዉ። ኤውሮጳዊ ሕብረትን ብሪጣንያን ቁጠባዊ ስምምዓት ክኽትሙ ብዘይምኽኣሎም፣ መስርሕ ምውጻእ እታ ሃገር ከም እተደናጎየ ጸብጻባት ይጠቕሱ። ብቀዳማይ ሚኒስተር ቦሪስ ጆንሰን ዝምራሕ ዓቃባዊ ሰልፊ ብሪጣንያ ኣብ ምርጫ እንተተዓዊቱ፣ መስርሕ ምውጻእ እታ ሃገር ብቐሊሉ ከም ዝሰላሰል እዩ ክግለጽ ጸኒሑ። ብሪጣንያ ካብቲ ሕብረት ንምውጻእ ኣብ 2016 ከም ዝወሰነት፣ እንተኾነ ግን ተግባራውነት ናይቲ ውጥን ዛጊት ከም ዘይሰመረ ይጥቀስ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ንምህዳእ ዝሕግዝ ምዃኑ ዝተገመተ ፋልማይ ስጉሚ ንግዳዊ ስምምዕ ተበጺሑ። ላዕለዎት ሰብ መዚ ክልቲአን ሃገራት ከካይድዎ ድሕሪ ዝቐነዩ ጽዑቕ ርክባት፣ ብ13 ታሕሳስ ቀዳማይ መድረኽ ስምምዕ ከም እተኸተመ እዩ ዝቃላሕ ዘሎ። ብመሰረት ስምምዕ፣ ኣሜሪካ ኣብ ልዕሊ 350 ቢልዮን ዶላር ዝግመት እታው ንብረት ቻይና ከተጽንዖ ወጢና ንዝጸንሐት ክሳብ 25 ሚእታዊት ዝበጽሕ ወሰኽ ቀረጽ ብፍርቂ ከተጉድሎ፣ ቻይና ድማ ኣብ ዝመጽእ ዓመት ኣስታት 50 ቢልዮን ዶላር ዝግመት ሕርሻዊ ፍርያት ኣሜሪካ ክትዕድግ እያ። እዚ ናይ ቀዳማይ መድረኽ ስምምዕ ንግዳዊ ዘይምቅዳው ክልቲአን ሃገራት ኣብ ምህዳእ እወታዊ ተራ ከም ዝህልዎ እዮም ክኢላታት ዝእምቱ። ድሕሪ እዚ ፋልማይ ስምምዕ ድሮ ኣብ ኣህጉራዊ ቁጠባዊ ምንቅስቓስ ዕብየት ከም እተመዝገበ ጸብጻባት ይጠቕሱ። ንግዳዊ ዘይምቅዳው ኣሜሪካን ቻይናን ብደረጃ ዓለም ከይተረፈ ኣሉታዊ ቁጠባዊ ሳዕቤናት ኣኸቲሉ ከም ዘሎ ይግለጽ። ብ12 ታሕሳስ ኣብ ኣልጀርያ ኣብ ዝተኻየደ ፕረዚደንታዊ ምርጫ፣ ቅድሚ 2 ዓመታት ንሓጺር ኣዋርሕ ቀዳማይ ሚኒስተር ኮይኑ ዘገልገለ ዓብደልሜጅድ ቴቡን ተዓዊቱ። ወዲ 74 ዓመት ዓብደልሜጅድ ቴቡን ኣብዚ 41 ሚእታዊት ካብ ህዝቢ ድምጹ ዝሃበሉ ምርጫ፣ 58 ሚእታዊት ድምጺ ብምርካብ ኣብ ልዕሊ መወዳድርቱ ከም እተዓወተ ኮሚሽን ምርጫ እታ ሃገር ትማሊ 13 ታሕሳስ ኣብ ዘውጽኦ ወግዓዊ መግለጺ ኣፍሊጡ ኣሎ። በዚ ድማ ኣብታ ሰሜን ኣፍሪቃዊት ሃገር ብሰንኪ ተደጋጋሚ ህዝባዊ ናዕብታት ምንቅስቓሳት ንሓያሎ ኣዋርሕ ተፈጢሩ ዝጸንሐ ህዝባዊ ናዕቢ መዕለቢ ክረክብ ከም ዝኽእል እዩ ዝግለጽ ዘሎ። ንኣስታት 20 ዓመታት ንኣልጀርያ ዝመርሐ ዓብዱልዓዚዝ ቡታፍሊቃ ድሕሪ ዘጋጠሞ ሓያል ህዝባዊ ተቓውሞታት ዝሓለፈ ወርሒ ሚያዝያ ካብ ስልጣኑ ክወርድ ከም ዝወሰነ ጸብጻባት ይጠቕሱ። ናይ መወዳእታ ዜና። ኣብ ኣውስትሬልያ ኣብዚ ቅንያት እዚ ኣብ ውሽጢ 60 ዓመታት ዝለዓለ መጠን ዋዒ ክምዝገብ ተኽእሎ ከም ዘሎ ተኣሚቱ። እዚ ዝቃላሕ ዘሎ ኣብ ሰፊሕ ክፋል እታ ሃገር መጠን ዋዒ ልዕሊ 40 ዲግሪ ሰንቲግሬድ በጺሑ ብምህላው እዩ። ብመሰረት ሓበሬታ ክኢላታት ሜትሮሎጂ፣ እቲ መጠን ዋዒ ዝመጽእ ሰሙን ክውስኽ ተኽእሎ ከም ዘሎ፣ በዚ ድማ ድሕሪ 1960ታት እቲ ዝለዓለ መጠን ዋዒ ክምዝገብ ከም ዝኽእል ግምታት ይወሃብ ኣሎ። ኣብ ጥሪ 1960 ኣብ ደቡባዊ ሸነኽ ኣውስትሬልያ 50.7 ዲግሪ ሰንቲግሬድ ዝተመዝገበ ዋዒ ክሳብ ሕጂ ክብረ ወሰን ሒዙ ከም ዘሎ ይግለጽ። በብእዋኑ ኣብ ኣውስትሬልያ ዝኽሰት ዘሎ ዋዒ ዝዓብለሎ ሕማቕ ኩነታት ኣየር ጠንቂ ሓደጋታት ባርዕ መሮር ይኸውን ምህላው ጸብጻባት ይጠቕሱ። እቲ ተርእዮ ርኡይ ምልክት ምምዝባል ክሊማ ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ዝኸበርኩም ተዓዘብትና፣ ዜና ፈጺምና ኣለና። ብምክትታልኩም ክብረት ይሃበልና። ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ኡጋንዳ ብዝእንገድ ዘሎ ጸወታታት ማእከላይን ምብራቕን ኣፍሪቃ ማለት ሴካፋ ብክልተ ጋንታታት ትሳተፍ ዘላ ሃገራዊት ጋንታ ኤርትራ ትማሊ ዓርቢ ክልተ ግጥማት ኣካይዳ ነይራ። ዝተረኽበ ውጽኢቱ ይስዕብ። ሃገራዊት ጋንታ ኤርትራ ኣብ ናይ ደቂ ተባዕትዮ ኣንጻር ጅቡቲ እያ ተጻዊታ። ኤርትራ ኣብዛ ግጥም ዝሓለፈ ረቡዕ ኣንጻር ኣንጋዲት ሃገር ኡጋንዳ ተጻዊታ ድሕሪ ዝወረዳ ስዕረት ንዓወት ኢላ ናብ ሜዳ ኣቕኒዓ። ኣብዚ ብሓያለ ኣብ ሃገር ኡጋንዳ ብዝነብሩ ኤርትራውያን ደገፍቲ ማሚቓ ዘካየደትሉ ግጥም ድማ ኤርትራ ኣብ ልዕሊ ጅቡቲ ፍጹም ዕብላለ ብምንጽብራቕ ካብ ዓሊ ሱሌማን ክልተ፣ ካብ ኢሳያስ ዓንደብርሃን ድማ ሓንቲ ሸቶ ብምርካብ ብድምር 3-0 ብምርታዕ ናብ ዝቕጽል ናይ ኣውዲቕካ ምሕላፍ ዕድላ ርሒብ ገይራቶ ኣላ። እዚ ከምዚ ኢሉ እንከሎ፣ ሃገራዊት ጋንታ ደቂ ኣንስትዮ ኤርትራ ኣንጻር ኡጋንዳ ኣብ ዘካየደቶ ጸወታ 10-0 ተሳዒራ ኣላ። ቅነ ስፖርት እዚ ተወርዋሪ ሓይሊ ተዛዚሙ። ቅነ ስፖርት እዚ ተወርዋሪ ሓይሊ ካብ 28 መስከረም ክሳብ 10 ታሕሳስ 2019 ኣብ ሜዳ መትከል ኣብየትን መርሓኖን ብኩዕሶ እግሪ፣ መርበብ፣ ኣትሌቲክስን ጨመተ ተኹስን ክካየድ ድሕሪ ምጽንሑ፣ ላዕለዎት ሓለፍቲ ኣሃዱ፣ ዕዱማት ኣጋይሽ፣ ሰራዊትን ስፖርተኛታትን ኣብ ዝተረኸቡሉ ኣጋጣሚ ብኽብ ዝበለ ማዕረግ ተዛዚሙ። ኣብቲ ኣዛዚ እዚ ተወርዋሪ ሓይሊ ብሪጋደር ጀነራል ሓድሽ ኤፍሬም፣ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያን ካልኦት ሓለፍቲ ኣሃዱን ዝተረኸቡሉ ኣጋጣሚ ንመዛዘሚ ዝበጽሓ ጋንታታት ብድሆን ባርዕን ተጋጢመን። እቲ ጸወታ ኸኣ ብናይ ሓባር ዓወት 0-0 ተዛዚሙ። ብኣትሌቲክስ ደቂ ኣንስትዮ ባርዕ፣ ብናይ ደቂ ተባዕትዮ ድማ ብድሆ ቀዳሞት ኮይነን ክዕወታ፣ ብኩዕሶ መርበብ ደቂ ኣንስትዮ ብድሆ፣ ብናይ ደቂ ተባዕትዮ ድማ ባርዕ ተዓዊተን። ኣብ ኩዕሶ እግሪ ደቂ ኣንስትዮ ኸኣ ባርዕ፣ ብደቂ ተባዕትዮ ድማ ብድሆ ተዓዊተን ኣለዋ። ኣብዚ ክካየድ ዝጸንሐ ውድድራት ብድሆ ሻምፒዮን ውድድራት ስፖርት እዚ ተወርዋሪ ሓይሊ 2019 ኮይና ኣላ። ዕዉታት ጋንታታት ስፖርተኛታት ዝተዳለወሎም ሽልማት ካብ ብሪጋደር ጀነራል ሓድሽ ኤፍሬምን ካልኦት ሓለፍትን ተቐቢሎም። ኣብ ከተማ ደቀምሓረ ዝካየድ ዘሎ ስፖርታዊ ውድድራት እዚ ማእከል ናይ ቀዳማይ ዙርያ ጸወታታቱ ዛዚሙ ብናይ ካልኣይ ዙርያ ውድድራቱ ፈሊሙ ኣሎ። ኣብ ኩዕሶ እግሪ ደቂ ኣንስትዮ ዘካየዳ ጋንታታት መረብን ደሚሕናን ተጻዊተን 1-1 ክፈላለያ፣ ኣብ ናይ ደቂ ተባዕትዮ ከኣ ኣዳልን ዑበልን ክራኸባ ዑበል 2-0 ተዓዊታ። ደንደን ምስ ዑበል ማዕረ 1-1 ክፈላለያ እንከለዋ፣ ኪሎማ ምስ ኣልጌን 0-0 ተፈላልየን። ብሪጎን ኣንጻር መርሃዊ ዝገበረቶ ጸወታ ግን 2-0 ተዓዊታ ኣላ። ኣብ ናይ ደቂ ተባዕትዮ ብሪንጎን ምስ ሂምቦል 1-1 ተፈላልያ። ኣብ ውድድራት ኩዕሶ መርበብ ደቂ ኣንስትዮ ሂምቦል ንመድሕን 2-0፣ ኪሎማ ንመረብ 2-1 ብዝኾነ ውጽኢት ክረትዐን እንከለዋ፣ ናቕፋ ንዑበል፣ ከምኡ ኸኣ ኦማል ንደንደን 2-0 ብዝኾነ ውጽኢት ተዓዊተን ኣለን። ኣብ ናይ ደቂ ተባዕትዮ ናቕፋ ንኪሎማ 3-0 ስዒራቶ ኣላ። ብሪንጎን ኣዳልን ኣብ ዘካየድዎ ብሉጽ ጸወታ ኸኣ ብሪንጎን 3-2 ተዓዊታ። ዑበል ንደሚሕና፣ መርሃዊ ንመረብ ብተመሳሳሊ ውጽኢት 3-1 ክዕወታ ኣለን። ኣብ ውድድራት ኣትሌቲክስ ድማ ኣብ ናይ 100 ሜትሮ ደቂ ኣንስትዮ ቀዳመይቲ ቅሳነት ዘርኣጽዮን ኣልጌን ወርቂ መዳልያ፣ ካልኣይቲ ሰላም ሃብተ ዑበል ብሩር መዳልያ፣ ሳልሰይቲ ቦስኮሊና ዓብዱ ሂምቦል ነሓስ መዳልያ። ኣብ ናይ ደቂ ተባዕትዮ ቀዳማይ ይስሐቅ ሰሎሙን ናቕፋ ወርቂ መዳልያ፣ ካልኣይ ስዒድ መሓመድ መርሃዊ ብሩር መዳልያ፣ ሳልሳይ ያሬድ ብርሃነ ነሓስ መዳልያ። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ሰናይት ፍቓዱ ደምሒና ወርቂ መዳልያ፣ ካልኣይቲ ሊድያ ብርሃነ መድሕን ብሩር መዳልያ፣ ሳልሰይቲ ሊባኖስ መኮነን ኣልጌን ነሓስ መዳልያ። ኣብ ናይ ደቂ ተባዕትዮ ቀዳማይ ያሬድ ብርሃነ ዑበል ወርቂ መዳልያ፣ ካልኣይ ይስሐቅ ሰሎሙን ናቕፋ ብሩር መዳልያ። ኣብ ናይ 400 ሜትሮ ደቂ ኣንስትዮ ቀዳመይቲ ሪሻን ተስፋዝጊ ሂላል ወርቂ፣ ካልኣይቲ ዮርዳኖስ ያዕቆብ ሂምቦል ብሩር፣ ሳልሰይቲ ኤልሳ ሕሉፍ ነሓስ መዳልያ። ኣብ ናይ ደቂ ተባዕትዮ ቀዳማይ መሓመድ ሳልሕ ሂምቦል ወርቂ መዳልያ፣ ካልኣይ ሮቤል ተስፋልደት መርሃዊ ብሩር መዳልያ፣ ሳልሳይ ሳምሶን ብርሃነ ድማ ኪሎማ ነሓስ መዳልያ። ኣብ ናይ 1500 ሜትሮ ቀዳመይቲ ለተንጉስ ሃብተ መርሃዊ፣ ካልኣይቲ ብርሃና ዘርኦም ኣልጌን ብሩር መዳልያ፣ ሳልሰይቲ ዮርዳኖስ ታደሰ ኦማል ነሓስ መዳልያ። ኣብ ናይ ደቂ ተባዕትዮ ቀዳማይ ያዕቆብ ኣድም ናቕፋ ወርቂ መዳልያ፣ ካልኣይ ነባይ ብርሃነ ዑበል ብሩር መዳልያ፣ ሳልሳይ ኣማኑኤል ዕብዮ ነሓስ መዳልያ። ኣብ ናይ 5000 ሜትሮ ቀዳማይ ሳሙኤል ፍስሃየ ዑበል ወርቂ መዳልያ፣ ካልኣይ ያዕቆብ ኣድም ናቕፋ ብሩር መዳልያ፣ ሳልሳይ ሙሴ ወልደሚካኤል ዑበል ነሓስ መዳልያ ተሸሊሞም ኣለዉ። ግጥማት ፕሪምየር ሊግ እንግሊዝ ሎም ቀዳም ዝተፈላለዩ ጸወታታት ቀጺሉ ውዒሉ ኣሎ። ዝተረኽበ ውጽኢቱ ይስዕብ። ሎሚ ካብ ሰዓት 3 ድሕሪ ቀትሪ ጀሚሩ መራሒት ፕሪምየር ሊግ ዘላ ሊቨርፑል ኣብ ሜዳ ኣንፊልድ ኣንጻር ዋትፎርድ እያ ተጻዊታ። ኣብ ናይ ሎሚ ጸወታ ሊቨርፑል ካብ ዋትፎርድ ከቢድ ፈተነ እዩ ኣጋጢምዋ። ኣብ ናይ ቅድሚ ዕረፍቲ ጸወታ ሊቨርፑል ኣብ መበል 38 ካብ መሓመድ ሳላሕ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ሊቨርፑል ንዓወታ ከተረጋግጽ ክሳዕ 90 ደቂቕ እያ ተጸብያ። ኣብ መበል 90 ደቂቕ ድማ ሰሊጥዋ ሊቨርፑል እንደገና ካብ ሳላሕ ካልእ ሸቶ ረኺባ ጸወታ ካብ ብዓወታ 2-0 ተዛዚሙ። ኣብዛ ጸወታ ናይ ሊቨርፑል ሳላሕ ብሉጽ ተጻዋታይ ተባሂሉ። ኣሰልጣኒ ሊቨርፑል የርገን ክሎፕ ድሕርቲ ጸወታ ኣብ ዘካየዶ ጋዜጣዊ መግለጺ፣ ናይ ሎም ጸወታ ጽቡቕ ነይሩ ክብሎ ኣይክእልን እየ፣ ግን ብዝተመዝገበ ውጽኢት ሕጉስ እየ። ኣብ ከም ናይ ሎሚ ጸወታ ሓያል ዝኾነ መኸተ ኢኻ ከተንጸባርቕ ዘሎካ፣ ብሓቅኻ ጌርና ኢና ክብል እቲ ትማሊ ዓርቢ ምስ ክለቡ ንተወሳኺ ዓመታት ንኽጸንሕ ሓድሽ ውዕል ዝፈረመ ክሎፕ ተዛሪቡ። ኣብ ካልእ ጸወታታት ምስ ንምልከት ቸልሲ ኣብ ሜዳ ኣንጻር ቦርንማውዝ ተጻዊታ ኣብ ድሕሪ ዕረፍቲ ኣብ መበል 84 ደቂቕ ካብ ኮስሊንግ ብዝተመዝገበታ ሸቶ 1-0 ተሳዒራ ኣላ። ብዘይካዚ በርንሌይ ንኒውካስል 1-0፣ ሼፊልድ ዩናይትድ ኣስቶን ቪላ 2-0 ክረትዐን እንከለዋ ሌስተር ምስ ኖርዊች 1-1 ተፈላልያ። ግጥማት ፕሪምየር ሊግ እንግሊዝ ጽባሕ ሰንበት ብሰለስተ ጸወታታት ቀጺሉ ክውዕል እዩ። ማንቸስተር ዩናይትድ ኣንጻር ኤቨርተን ከምኡ ኸኣ ወልቭስ ኣንጻር ቶተንሃም ሰዓት 5 ድሕሪ ቀትሪ ንኽጻወታ መደብ ክተሓዘለን፣ ኣርሰናል ኣንጻር ማንቸስተር ሲቲ ኸኣ ሰዓት 7:30 ክጻወታ እየን። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።